ዓባይ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እቲ ኣገደስቲ ነጥቢ ዝብሎ ኣብዚ ኩነታት ናይ ኢራንን ናይ እስራኤልን ክነግረኩም ይደሊ ማለት እዩ። እዚ ከዓ ተራእዩ ዘይፈልጥ ስለ ዝኾነ ከምፃልኩም ይደሊ። ሰሚዕኹሞ ትኾኑ፣ ኢራን ናይ እስራኤል ሞባይል ኔትወርክ ሄክ ጌራቶ። እዚ ኸ እንታይ ማለት እዩ? ነፍሲ ወከፍ ሰብ SMS በፂሕዎ፣ መልእኽቲ በፂሕዎ ኣብ ናቱ ሞባይል ማለት እዩ፣ ኣብ ውሱን ከባቢ፣ ኣብ ውሱን ቦታ። እዚ ከዓ እንታይ ማለት እዩ? እቲ ሜሴጅ እንታይ ይብል ነይሩ ክንብል ኣለና። እቲ ናትኩም ራዳር፣ ራዳር ከዓ እቲ መከላኸሊ ናይ ቦምብ እዩ። እቲ ናትኩም ራዳር ንሕና ደምሲስናዮ ኣለና። እቲ ገዛኹም ወይ ትሕብኡሉ ቦታ ቦምብ ክወድቕ ከሎ ከዓኒ ኣይሕልወኩምን እዩ፣ ኣየድሕነኩምን እዩ። እቲ ሚሳይልስ፣ እቲ ቦምብ ድሮ ኣብ ኣየር ኣሎ። ስለዚ ሕጂ ካብ እስራኤል ውፃእ ኢኻ ዝብል መልእኽቲ መፂዎ ማለት እዩ። ከምኡ እንዳንበብዎ ከዓኒ እዚኣ ሜሴጅ ኣብ ናቶም ቴሌፎን እንዳንበብዎ እቲኦም ሰባት ኣብቲ ከባቢ ዝነበሩ ከዓ ልክዕ ሽዑኡ እቲ ቦምብ ክወድቕ ጀሚሩ። እዚ ከዓ ብጣዕሚ ዘሰንብድ እዩ። እዚ ከዓ ሳይበር ኣታክ ይበሃል ማለት እዩ። ሳይበር ኣታክ ማለት እቲ ኔትወርክ ዲኻ፣ እቲ ሲስተም ኢንፍራስትራክቸር ናይ ቴክኖሎጂ እንድሕር ኣቲኻዮ ካብ ርሑቕ ኮንካ ዘይግባኣካ፣ ሳይበር ኣታክ ይበሃል ክትብሎ ትኽእል ኢኻ። እዚ ከዓ እንታይ እዩ ፍሉይ ዝገብሮ እንድሕር ኢልና፣ እዚ ኣብ እስራኤል ስለ ዝኾነ፣ እስራኤል ብኸምኡ ብጣዕሚ ብሉፃትን ንፉዓትን፣ ያ፣ ኣብ ዓለም ቀዳሞት ክትብሎም ትኽእል ኢኻ። ኣብ ሙሉእ ዓለም ቅድሚ ኣሜሪካ ከማን ናቶም ኔትወርክ ወይ ዝኾነ ሚሊተሪ ፕሮቴክት ዝገብርዎ ማለት እዮም። ስለዚ ንእስራኤል ሄክ ክትገብራ ወይ ናቱ ሲስተም ክትገብሮ ብጣዕሚ ብጣዕሚ ከቢድ እዩ። እሳቶም እምበሺ ንክንደይ ሃገራት ብቐሊሉ፣ ያ፣ ስፓይ ይገብርዎም። ስፓይ ማለት እዚ ስልያ ይገብሩሎም፣ ከምኡ ከዓ ሄክ ይገብርዎ። ድላዮም ኣብ ብርቱዓት ስለ ዝኾኑ ንባዕሎም ስኒ ይጥቀሙሉ እዮም። ኣብ ውግእ ከዓ ቀዳሞት እዮም እሳቶም ነይሮም ክሳብ ሕጂ እዚ ኢታት ዝጥቀሙሉ ማለት እዩ። እቲ ፍሉይ ዝገብሮ ኣብዚ ጉዳይ እዚ ብኸምኡ ንሰብ ኣሰንቢዱ ኣሎ። ድማ ከዓኒ ዝፀሓፍዎ ከዓ ፐርፌክት ሂብሩ፣ በቲ ቋንቋ ናቲ ሃገር እዮም ፅሒፎም። ሂብሬሽ ወይ ሂብሩ ዝበሃል ማለት እዩ፣ ናይ እስራኤል ቋንቋ። ብቋንቋኦም ከምኡ ምስ በፅሖም፣ ሕጂ እንታይ ስምዓካ ከምኡ እንድሕር መፂካ? ሕሰብሉ እሞኒ፣ እስኻ SMS ኣብ ናትካ ሞባይል እንድሕር መፂካስ ትስንብድ ኢኻ። ከምዚ ፀወታ ይመስለካ ወይ ኣይትኣምኖን። ፐርከ ከመይ ገይሩ ቴሌፎነይ ረኺብዎ፣ ከመይ ገይሩ ንዓይ ፅሒፍለይ፣ ከመይ ገይሩ ገለ ትብል። ሽዑ ግን መኣስ ኢኻ ትኣምን? እቲ ቦምብ ምስ ረኣኻዮ። ብዙሕ ዘረባ ኣየድልዮን እዩ፣ ምስክር ማለት እዩ ንባዕሉ። ፐርከ እዚ ክገብሩ ከለዉ ክንብል ከለና ንኩላቶም ኣብ እስራኤል ዘለዉ ሰባት፣ እቲኦም 4 ሚልዮን ኣይኮኑን ተሰዲድሎም፣ ነቲኦም እቲ ቦምብ ዝሰድሎም ከባቢ። እዚ ስኒ ብጣዕሚ ሶፊስቲኬትድ ኢንቴሊጀንት ኣካይዳ ክትብሎ ትኽእል ኢኻ። ተራእዩ ዘይፈልጥ ብኸምኡ ከዓኒ ልክዕ ኣብ ውሱን ከባቢ ዝነበሩ ሰባት ጥራዩ እዚ SMS መፂዎም፣ ኣሰንቢድዎም ከዓ ኦፍ ኮርስ ያ። ሶ ሕጂ እንታይ ከዓ ዘርኢ፣ እቲ ህዝቢ ሽዑ ፓኒክ ይኸውን፣ ይፈርሕ። ዋ፣ እንታይ ደኣ ኣሎ? ኣበይ ኣሎ ደኣ መንግስትና? መንግስትና ደይኮነን ደኣ ንዝሕልወና? ከመይ ገይሩ ደኣ? ካብ ምንታይ መፂና? ኢሎም ይስንብዱ ማለት እዩ። ብርከ ካብ ፀላኢ ወይ ካብ ናቶም ፀላኢ ከም ዝኾነ ካብ ኢራን ፍሉጥ እዩ። ብርከ ወላ ሓደ ኣይሕልወኩም እዩ፣ ገቲ ገዛ ዘለኩም ኣይትሕለውን ኢኹም፣ እቲ ራዳ ናትኩም ከዓኒ ደምሲስናዮ ኢና ክብል ከሎስ ካብ ፀላኢ ጥራይ ክኸውን ዝኽእል፣ ካብ እቲ ኣንጻርካ ጥራይ ክኸውን ዝኽእል። ስለዚ እንታይ ይኸውን ኣሎ? እቲ ሰብ ይፈርሕ፣ ፕሳይኮሎጂካሊ ይስንብድ፣ ይጠራጠር ብኩሉ እቲ ኩነታት ማለት እዩ። እምበርከስ ኣብዚ ስኒ ብሕጂ ኸ ህይወት ኣሎ ድዩ፣ ናብራ ኣሎ ድዩ? ዋ፣ እዚ ዓዲ ክሓድጎ ኣለኒ፣ ሕጂ ከዓ ካብ እስራኤል ውፁ ዝብል ማለት እዩ። መልእኽቲ መፂኦም፣ ከቢድ መልእኽቲ ማለት እዩ። ብሕልፊ ናይ እስራኤል ሂስትሪ እንድሕር ርኢናዮ፣ እቲ ኩነታት ኩሉ ግዜ ዕግርግር፣ ኩሉ ግዜ ሽግር፣ ኩሉ ግዜ ውግእ፣ ሰላም ዘይብሉ ማለት ከቢድ ህይወት እዩ። ኩሉ ግዜስ ኣብ ፍርሒ ትነብር ማለት እዩ። ብዙሓት እስራኤላውያን ከዓ ከምቲ ኣብቲ ካልእ ቪድዮ ዝበልክዎ ነዊሕ ዓመታት ዘይገበሩ እዮም። ካብ ራሻ ድዮም፣ ካብ ኣሜሪካ ድዮም፣ ካብ ጀርመን ወይ ካብ ካልእ ሃገራት ዓለማት ዝመፁ ዝኸዱ እዮም። ብሽም ናይ እቲ ሃይማኖት ማለት እዩ። ደቂ፣ ያ፣ በቲ ሃይማኖት ዓድና እዮም ስለ ዝብልዎ ብሓፂሩ ማለት እዩ። ተረዲኹምኒ? ሶ ብኸምኡ ከዓኒ ትጠራጠር ኢኻ ማለተይ ስኒ ከምዚ እዚስ ዓደይ እሞ ክቃለሰሉ እየ ኣነ፣ ዝመፀ ይምፃእ ኣብዚ ኮፍ ክብል እየ፣ ዝመፀ ይምፃእ ንዓደይ ክመውት እየ ዝብሉ ሰባት ኣይኮኑን። በርከ ያ ቁሩብ ዓመታት 20 ዓመት፣ 30 ዓመት፣ 40 ዓመት ዝገበሩ እዮም። ከምዚ ናይ በዓል ኢራን ኣሽሓት ዓመት ዝቕመጥሉ ሃገሮም ኣይኮነን። ተረዲእኹምኒ? እዚ ንባዕሉ ብሳይኮሎጂካሊ ዓብ ፍልልይ ኣሎ። እሱ ከዓ እዩ ኣፍርሕዎም ዘሎ ነቲኦም እስራኤላውያን ወይ ብጠቕላላ ንእስራኤል ዝድግፍ ስኒ እስራኤል ስኒ ከዳኽማ ይኽእል እዩ ቀልጢፉ ብሕልፊ ከምዚኢታት እንድሕር በዚሑ ይበሃል ኣሎ ማለት እዩ። እዚ ኣካይዳ እዚ ከዓኒ ከመይ እዮም ገይሮም መፂሎም፣ ብምንታይ ደኣ ከምዚ ሓሳብ መፂዎም እንድሕር ኢልና መን እዮም ቀዳማይ ኣብዚ ከዓ እስራኤል እያ ንባዕላ። እስራኤል ኣብ ከምዚ ፍልጥቲ እያ፣ ከምቲ ቅድሚ ሕጂ ኣብ ገሊኡ ቪድዮ ዝበልክዎ እሳ እያ እዚ ጉዳይ እዚ ናብ ሞባይል ፅሒፍካ ወይ ሰዲድካ ዝኾነ ወይ ናብዚአን ዎኪ ቶኪ ድዩ ገለ ብዙሕ ኣካይዳ ከምዚ ዓይነት ጌራ ኣላ ቅድሚ ሕጂ። ትዝክርዎ እንድሕር ኮንኩም፣ ዓሚ ድዩ ነይሩ? ዓሚ እዩ ነይሩ፣ ፌብሩዋሪ እንድሕር ዘይተጋገኹ። ንገሩኒ ኣብ ታሕቲ ጸሓፉለይ። ኣብዚ ቀረባ ግዜ እዩ ነይሩ መቸም እስራኤል ንወተሃደራት ከምኡ ጌራ፣ ናቶም ሞባይል እንታይ ጽሒፋትሎም፣ ከምዝን ከምዝን ግበር ኢላ ሜሴጅ ኣብ ሓደ ግዜ ሰዲዳትሎም፣ ከምዚ ህጹጽ ዓይነት ሜሴጅ ሰዲዳትሎም። ሽዑ ምስ ሰደደትሎም እቲኦም ሰባት ከዓ መብዛሕቶም ኣብ ገዛ ወይ ኣብ መገዲ ገሊኦም ኣብ ማኪና ነይሮም። እሱ ምስ ከፈትዎ እንታይ ኮይና እቲኣ እንዳረኣይዋ ከለዉ ኣብ ኢዶም ኮላ እስኻ እንታይ ትገብር? እቲኣ ሜሴጅ ምስ መፀት ትኸፍታ ወይ ኣብ ጁባኻ ኣላ ወይ ኣብ ሻንጣኻ ኣላ ወይ ኣብ ማኪና ኣላ፣ ሓፍ ኣቢልካ እቲ ሜሴጅ ክተንብቦ ትኸፍቶ ምሽቶ። ልክዕ ከምኣ ክገብሩ ከለዉ እንታይ ኮይና እቲኣ ሞባይል ትዝክርዋ እንድሕር ኮንኩም ተባሪዓ። ስለምንታይ ተባሪዓ? ማኒፑሌትድ ነይራ። እቲአን ሞባይል ዝኣዘዝዎን ሓደሽቲ እንድየን ነይረን ኣብቲ ግዜ እቲ ካብ ቅድሚ ናብቲኦም ሚሊተሪ ዝህብዎን ዲሊቨር ዝገብርዎን ማኒፑሌት ገይሮምን ማለት እዩ። ኣብኡ ከዓኒ ዝኾነ ትራኪንግ ነይሩ። ምስ ትራኪንግ ዝኾነ ከዓኒ እዚ እንታይ ዝበሃል እዚ ዝባራዕ ነገር ነይሩ። ከምዚ ያ ካብ ርሑቕ ስኒ ክትእዝዞ ትኽእል ነርካ ከም ዝባራዕ፣ ተረዲእኹምኒ? ሶ ዙንዳ ይበሃል ብጀርመን፣ ብትግርኛ ኩሉ ይፈልጦ እየ፣ ሶሪ። መቸም ተባሪዓ ካብ ርሑቕ ኮይኖም ሪሞት ኮንትሮል ገይሮም ኣባሪዖማ እቲኣ ሞባይል ማለት እዩ። ሞባይል ከባርዕዋ ከሎ ናይ ግድን ኢድካ ድዩ ገጽካ ድዩ ነብስኻ ድዩ ገሊኦም ኣብ ስሪኦም ነይሩ። ሕሰብሉ፣ ኣብ ስሬኻ ኮላ እንድሕር ተባሪዓ ቴሌፎን እንታይ ትኸውን ንስኻ ማለት እዩ። መቸም ብዙሓት እዮም ነይሮም። እቲ ቁፅሪ ከማን ኣብ ዜና ነጊሮም ነይሮም። ኣብ ታሕቲ ጸሓፉለይ እዚ ዝተኸታተልኩሞ ኣብቲ ናተይ ቪድዮ ድዩ ወይ ኣብ ጉግል ፈትሽዎ ኢኹም። ኣበይ ናይ ሃገር እዩ ነይሩ? እዚኦም ወተሃደራት ከምኡ ዝኾኑ ክንደይ እዮም ነይሮም? ኣበይ ናይ ዓመተ ምህረት እዩ ነይሩ? እዚኣ ከም ኩዊዝ ክሓድገልኩም እየ። ኣብ ታሕቲ ጸሓፉለይ። ቅድሚ ሕጂ ኣብ ካልእ ቪድዮ ምፅያ ነይረ። እሱ ጥራይ ዘይኮነ ኣብ ብዙሕ ካልእ ከማን ኣብ ጋዛ ድዩ ሊባኖን ድዩ ሱርያ ብከምዚ ዓይነት ኣካይዳ ብሳይኮሎጂካሊ እዚኣ እስራኤል ብዙሓ ተፃዊታትሎም ክሳብ ሕጂ ክትብል ትኽእል ኢኻ። ብጠቕላላ ከምዚ ኣብዚ ቀረባ ግዜ ዝበልኩ ኣብቲኣ ናይ ቁሩብ መዓልቲ ቪድዮ ዝሰራሕኽዋ ከዓ እንዳ ሓኪም ዝኸዱ እንዳ ስኒ ዝኸዱ ኣብቲ ናቶም ናይ ስኒ ክዕርይዎ ከለዉ ክስታይ ገይሮም ነይሮም። እዚ ትራኪንግ፣ GPS ትራከር ገይሮምሎም ነይሮም። ወይ ኣብ ናቶም ኦርጋን ከዓኒ ኣብቲ ካልእ ቪድዮ ገሊፀ ኣለኹ። እዚ ከዓ እንታይ ማለት እዩ? እቲኦም ሓካይም ልኡኻት ናይ እስራኤል ነይሮም ማለት እዩ ኣብ ውሽጢ ኢራን። እዚኦም ከዓ መን እዮም? ንመን እዮም ከምኡ ገይሮሞም? ንታራ ሰብ ኣይኮኑን። እቲኦም ሰባት ኣብ ሚሊተሪ ዝሰርሑ ወይ ኣብቲ መንግስቲ፣ ነቲ መንግስቲ ዝድግፉ ወይ ነቲ መንግስቲ ኣብ ስልጣኑ ዝሰርሑ ንዕኦም ዓይነት ሰባት እዮም። ንዙ ታራ ሰብ ኣይኮኑን። ስለዚ እዚ ኣካይዳ ስኒ ናይ እስራኤል እዩ። ሕጂ እቲ ፍሉይ ዝገብሮ እዚ ከዓ እንታይ እዩ? እዚኣ ናይ ኢራን ከምዚ ምግባሮም ኖርማል ከመይ እዩ እንድሕር ኢልና ቦምብ ክሰድድ ኮላ ኢራን ወይ ካልእ ጸላኢ ሃገር እንታይ ይፍጸም? እቲ ራዳ ናይ ኣብ እስራኤል ዘሎ ነቲ ኣብ ቦምብ ካብ ርሑቕ ኮላ ይከታተላ፣ ይፈልጥ። እቲኣ ራዳ ተኸታቲላታ ከዓ እቲ ናቶም ሲስተም እንታይ ነይሩ? ቀልጢፉ ናብቲ ህዝቢ ኣብቲ ከባቢ ዘሎ ካልኩሌት ክገብርዎ ይኽእሉ እዮም። ልክዕ ክፈልጡ ይኽእሉ እዮም ኣበየነይ ከባቢኣ ክትወድቕ እቲኣ ቦምብ ተሰዲዳ ዘላ ካብ ኢራን። ብዙሕ ግዜ የብሎምን፣ ግን ኣብቲ ሓፂር ግዜ፣ እቲ ግዜ ወሳኒ እዩ። ኣብ ከምዚ እንታይ ይገብሩ ነይሮም እንድሕር ኢልካ፣ ነቲ ህዝቢ SMS ይሰድሉ። "ተጠንቀቁ፣ ቀልጢፍኩም ተሓብኡ፣ ኣብቲ ነናቶም ገዛ መሕብኢ ኣለዎም ኣብቲ ታሕቲ ማለት እዩ። ኣብ እስራኤል ከምኡ እዩ፣ ግዴታ እዩ እዚ ማለት እዩ። በዚ ክስታይ ጋዜጣታት ገለ በዚ ሪፖርት ኩሉ ዝፈልጦ እዩ ማለት እዩ። እዚ እቲኦም ደቂ እስራኤል ከዓ ንገሩና፣ ከምኡ ድዩ ኣብ እስራኤል ዘለኹም ትሰምዑኒ? ሕጂ እንታይ ገይሮም? እዚኣ ጉዳይ እዚኣስ ተጠቂሞሙላ ማለት እያ እስራኤል፣ ኢራን ኣብ ክንዲ ዓዶም ከምኡ ዝሰደሎም እቲኦም ኢራን ኣጠንቂቖሞም። ድሮ ከዓ እቲ ቦምብ ተሰዲዱ ነይሩ። ኣሎራ እቲ ራዳ ከዓ ኣይሰርሕን ከም ዝኾነ የረጋግፁ ኣለዉ። ኖርማል ዓዶም ክትሰደሎም ነይርዋ። ሕጂ ግን ኢራን ሰዲዳትሎም ማለት እዩ። እዚ ከዓ እቲ ዘሰንብደካ ከመይ ገይሮም እቲ ኩሉ ካልኩሌት ገይሮም እቲ ግዜ ኣበይ ኣሎ እቲ ህዝቢ፣ እቲ ህዝቢ ዝምልከቶ ማለት እዩ። ከምኡ ከዓ እቲ ራዳ ከዓ ከም ዝተበላሸወ ካብ ካልእ ሃገር ሰሚዖም ኣብ ክንዲ ካብ መንግስቶም ማለት እዩ። ተረዲኹምኒ? እዚ ከዓ እቲ ዘሰንብደካ። ኤንድ ብጠቕላላ ከዓ ከመይ ገይሩ እዩ ግን ኢራን ክሳብ ክንዲዚ ማዕቢሉ፣ ነፊዑ፣ ሶፊስቲኬትድ፣ ኢንቴሊጀንት ኮይኑ ክንብል ከለና ከዓ እዚ ኩሉ ካብ 2003 ኣብ ኢራን ውግእ ምስ ተፈጸመ ብዙሕ መጽናዕቲ እዮም ገይሮም ኢራናውያን። ካብ ሽዑ ኣትሒዞም እዮም እዚ ጉዳይ እዚ ዝቀራረብሉ ዘለዉ። ስለዚ ልዕሊ 20 ዓመት ይቀራረብሉ ኣለዉ ክትብል ትኽእል ኢኻ። ኢራን እንታይ ጸገም ነይሩ እንድሕር ኢልና፣ ኢራን ኣሜሪካ ክትኣቱ ከላ ዳርጋ ወላ ሓደ ኣይተቀራረቡን ነይሮም። ሃንደበት እዩ ነይርዎም። እኹል ክስታይ ኢንቴሊጀንት ሚሊተሪ ኣይነበሮምን ክትብሎ ትኽእል ኢኻ። ቅሩባት ኣይነበሩን። ስለምንታይ እንድሕር ኢልና ከዓኒ፣ ያ፣ ሃንደበት እዩ ነይሩ። ሓደ ዘይተጸበይዎ ከምዚ ናይ ኢራን ብክንደይ ፈኸራ ነዊሕ ኢራን ስኒ ኣብ ታርገት ምህላዋስ ነዊሑ ውዒሉ ሓዲሩ ከም ዝመጽእ ስለ ዝፈለጡ ልዕሊ 20 ዓመት ናይ ኢራን ምስ ረኣዩ 2003 ኢራክ ምስ ረኣዩ ኣሜሪካ ናብ ኢራክ ክትኣቱ ከላ ካብ ሽዑ ትሒዞም እዮም ዝቀራረቡ ዘለዉ። እሱ ከዓ እንታይ ተረዲእዎም? እቲ ሓይሊ ናይ ገንዘብን ሓይሊ ናይ ቴክኖሎጂን ናይ እስራኤልን ናይ ኣሜሪካን ብጣዕሚ ሓያል እዩ። ንሕና ኣይንኽእሎን ኢና። ምስኦም ብቴክኖሎጂን ብገንዘብን ባጀት ስኒ ናይ ክልተ ሃገር ክንምጉቶ ከቢድ እዩ። ስለዚ ብኢንቴሊጀንስ ክንምጉቶም ኣለና። እቲ ኢንቴሊጀንስ ከዓ ምንታይ እዩ? ኣብዚ ዘሎ ሓድሽ ቴክኖሎጂ ክትብሎ ትኽእል ኢኻ። GPS ትራኪንግ ድዩ፣ GPS ጋይድ ጌርካ ምሽ ኣለኩም። እቲ ቴክኖሎጂ ኣብዚ እዋን እዚ ዘሎ ክትጥቀምሉ። ብኸምኡ ኸማን እቲ ኣብ ድሮን ቴክኖሎጂ ካብቲኦም ብሉፃት ሃገራት ኮይኖም፣ ንኣብነት ናብ በዓል ራሽያ ኢራን እያ ትሰደሎም ድሮን። ሕሰብሉ፣ ናብ ክንደይ ሃገራት ድሮን ኤክስፖርት እያ ትገብር። ካብቲኦም ምዕቡላት እዮም ክትብሎም ትኽእል ኢኻ። ስለዚ ንኣብነት እቲ GPS ሲስተም ኣጽኒዖሞ፣ እቲ ፍሉይ ዝገብሮም ንዕኦም ከዓ እንታይ እዩ? ኣብ ሙሉእ ሃገራት ኣብዚአን ሊባኖን፣ ጋዛ፣ ሱርያ፣ ኢራክ፣ የመን ከዓኒ ክንደይ ሰባት ምስኦም ጎኒ ብጎኒ ብውሽጢ ውሽጢ ዝሰርሑ ኣለውዎም። ናቶም ኔትወርክ ኣለዎም። ምሽ ኣለኩም ዝድግፍዎም ሰባት። እሱ ከዓ ንባዕሉ ዓብዪ ሓይሊ እዩ ዝህበካ። ብውሽጢ ውሽጢ ኣብ ዘዘለዎ ሃገር ክስታይ ክገብረካ ከሎ፣ ክድግፈካ ከሎ፣ ከምዚ ኢንቴሊጀንስ ኤጀንትስ ኒ ኣለውዎም ኣብ ኩሉ ክትብሎ ትኽእል ኢኻ። ከምኡ ከዓኒ ብምንታይ ፈሊጦሞ እንድሕር ኢልና፣ ዝኾነ ዋትስኣፕ፣ ዝኾነ ናትና ሞባይል ቀጻሊ GPS ዳታ ትሰድድ እያ። ተረዲኹምኒ? ሶ እቲ GPS ዳታ ከዓ ከንብብዎ ክኢሎም። እቲ ህዝቢ ኣበይ ኣበይ ኣሎ ሓደ፣ ከምኡ ከዓኒ ኣበይ እያ እቲኣ ቦምብ ክትወድቕ፣ እዚኢታት ከዓ ማች ገይሮም ክስታይ ክሰድሎም ክኢሎም፣ ሜሴጅ ክሰድሎም ክኢሎም። ኤንድ ኦፍ ኮርስ ከዓ AI ንባዕሉ ቴክኖሎጂ፣ እዚ ኣርቲፊሻል ኢንቴሊጀንት ንባዕሉ ብዙሕ ይሕግዞም እዩ። እዚ ግን ጥርጣረ እዩ ማለት እዩ። ማለት ልክዕ ከመይ እዮም ገይሮሞ ክትብል ኣይትኽእልን ዲኻ፣ ግን እዚኢታት ኩሉ ብሓንሳብ ኮይኑስ በቲ እቲ ኔትወርክ ዘለዎም፣ ብውሽጢ ውሽጢ ሰባት ዝሕግዝዎም ዘለዉ፣ ከምኡ AI ቴክኖሎጂ፣ GPS ዳታ ሞባይል ከንብብዎ ንባዕሉ እሱኢታት ሓጊዞም ነቲኦም ሰባት ልክዕ ኣበይ ኣለዉ ክብሉ ድማ እቲ ሜሴጅ ክሰድዎ ብሰዓቱ ቅድሚ መንግስቲ ዝነግሮም እሳቶም ነጊሮሞም። እሱ ከዓ እዩ ዘሰንብደካ። ስለዚ እቲ ጉዳይ እዚ ከምዚ ትርእይዎ ኣንኳይ ንዓና ኣብ ኤውሮጳ ከም ናይ እስራኤል ሶፊስቲኬትድ ኢንቴሊጀንት ሲስተም ዘይብልና፣ ማለትስ ምስ እስራኤል ክሳብ ሕጂ ብዙሓት ካልኦት ሃገራት ኣይወዳደራን እየን። ቀዳሞት እሳቶም እዮም ኣብ ኩሉ፣ ናይ ሳይበር ድዩ፣ ናይ ፕሮቴክሽን ድዩ፣ ናይ ዝኾነ እዚ ናይ ቴክኖሎጂ ናቶም ዓዲ ሃገሮም ብጣዕሚ። ብጣዕሚ እዮም ዝከላኸልሉ። ከምዚ ኢታት ስለ ዝፈርሑ ፍሉይ ብናይ ሚሊቴር ፕሮቴክሽን ኣለዎ ማለት እዩ ናይቲ ዝኾነ ሳይባ ሲስተም። ስለዚ ሄክ ክትገብሮ ንእስራኤል ስኒ ከቢድ እዩ ክሳብ ሕጂ ነይሩ። ኢራን ግን ቀዳመይቲ ኮይና ኣላ ክትብሎ ትኽእል ኢኻ ኣብዚ እዋን እዚ። ኖርማል ኩሉ ግዜ እስራኤል እያ ኣብ ኩሉ ሄክ ትገብር። ቅድሚ ሕጂ ከማን ሓንቲ ቪድዮ ምፅልኩም ነይረ ናይ ሳምሱንግ። ኣብ ሳምሱንግ ኣብኡ ንኣብነት እሳቶም ናቶም ሶፍትዌር ናይ እስራኤል ሶፍትዌር እሱኢታት ከማን ኣብ ክንደይ ቴክኖሎጂ ንሕና ንዝጥቀመሉ ከማን ናቶም ሶፍትዌር ብድሕሪት ኣሎ። ኣብ ናይ ሳምሱንግ ዓብዪ፣ ያ፣ ኣብ ብዙሕ ወፂኡ ነይሩ ኣብዚ ሜድያ። ብሕልፊ ውሱን ሃገራት ኩሉ ግዜ ቀጻሊ ስፓይ ዝገብርዎን። ሳምሱንግ ኢልኩም እንድሕር ደሊኹም ኣብቲ ናተይ ፕሌይሊስት እዩ ወይ ኣብቲ ናተይ ቪድዮታት ክትረኽብዎ ኢኹም። ከምኡ ዓይነት ቪድዮ ኣብቲ ፕሌይሊስት ኢንተርኔት ኤንድ ኮ ክትረኽብዎ ትኽእሉ ኢኹም። ፐርከቲ ፕሌይሊስት ነናቶ ኣርእስቲ ገይረ እንደ ቀሪበልኩም ዘለኹ መታን ቀልጢፍኩም ክትረኽብዎ፣ ወይ ድማ ኣብቲኣ ሰርች ኤንጂን፣ ኣብቲኣ ሰርች ኣላ ምሽ ክስታይ ከምዚ ኦክያለ ትመስል፣ ኣብኣ ኸማን ሳምሱንግ ድሕር ጌርካ ትረኽቦ ትኸውን ኢኻ። እቲ ቪድዮታት ናተይ በቲ ኣርእስቲ ኸማን ወይ በቲ ዝኾነ ቃል ደሊኻ ኣብኡ ክትረኽቦ ትኽእል ኢኻ ማለት እዩ። In any case፣ ብጣዕሚ ሰብ ንዓለም ኣሰንቢዶም ኣለዉ። እሱ ጥራይ ዘይኮነ ሕጂ ኸዓ እንታይ ገይሮም ኣብዚ ቀረባ ግዜ ንገሊኦም ሰባት ቀጣ ጽሒፎምሎም፣ ንኣብነት ኣብ ሚሊተሪ ዝሰርሑ። እዚ ኸማን ንባዕሉ ብጣዕሚ ኢንቴሊጀንት እዩ። ከመይ ገይሮም ፈሊጦም ኣብ ሚሊተሪ ከም ዝሰርሕ? ብሽሙ ብገለ ኩሉ ይፈልጥዎ። እንታይ ይጽሒፎምሉ? ንኣብነት ሓደ ካብቲኦም ወተሃደራት፣ ንኣብነት ንበሎ፣ ያ፣ ዓንደ ሚካኤል ንበሎ፣ ያ፣ ዓንደ ሚካኤል መይቱ እዩ ገለ ኢሎም ንዕኡ ጽሒፎምሉ። ሽዑ ሰንቢዱ እቲ ሰብ፣ እቲ ዓንደ ሚካኤል ንበሎ፣ ያ። ሰንቢዱ ኸዓ፣ "ዋ፣ እዚ ደኣ መን እዩ ጽሒፍለ?" ኢሉ ኣሰንቢድዎ፣ ከምዚ ጸወታ መሲልዎ ቅድም። ተረኣኻ ግን ሽዑኡ ብዙሕ ሰብ ከዓኒ ኮንታክት ክገብሮ ፈቲኑ። ፐርከን ነቲኦም ሰባት ናቱ ኸዓ ድሮ ከምኡ ሰዲዶምሎም። ብጣዕሚ ዝገርም እዩ እዚ ኸማን። እሳቶም ከዓ ተሸጊሮም። እሱ ከዓ ንባዕሉ ንኣብነት ናብ ስድራ ቤቱ ደው ኢሉ፣ እዚ ሕጂ ዝተፈጸመ እዩ። "ዋ፣ እሞ ንስድራ ቤተይ ከዓ ክነግሮም ጌጋ ሓበሬታ እዩ ሰብ ዝህብ ዘሎ እዚ" ኢሉ ተረኣኻ። እዚ ኸማን ካብ ኢራን እዩ። ንስድራ ቤቱ ምስ ደወለ ከዓ ድሮ ሰንቢዶም ኣብ ሓዘን ነይሮም ስለ ከምኡ ዝሰምዑ። እሳቶም ከዓ ድሮ ኣሚኖሞ ጸኒሖም። ሕጂ እንታይ እዮም ዝገብሩ ዘለዉ? ፕሳይኮሎጂካሊ ነቲ ህዝቢ ከም ዘይተኣማመን በቲ ጉዳይ፣ በቲ ነብሱ፣ በቲ ናቶ ቴክኖሎጂ ብርከ ብሉጻት ከም ዝኾኑ ስለ ዝፈልጡ ዝነበሩ ክሳብ ሕጂ የሰንብዶም ማለት እዩ። እዚ ሽዑ እንታይ ትኸውን? ከምዚ በቃ ትጠራጠር። እንድሕር እቲ ቀደም ትፈልጦ ዝነበርካ ከምኡ ኮይኑ ዘይጸንሓካ እንታይ ትኸውን? እምበርከስ እዚ ኩሉ ንገብሮ ዘለና ልክዕ ድዩ ኢልካ ኣብቲ ኩሉ ጉዳይ ኣብ ሕቶ ምልክት ትእትዎ ማለት እዩ። እሱ ከዓ እዮም ደልዮም ዘለዉ። ሕጂ እዚ ውግእ እዚ ዝካየድ ዘሎ ናይ መሳርያ ውግእ ጥራይ ከም ዘይኮነ እዩ ዘርእየና። ብኸምኡ ኸማን ኣነ ኣብቲ ካልእ ቪድዮ ገሊጸልኩም ነይሩ። ፕሊስ እሱ ኢታት ረኣይዎ። ናይ ባንክ ድዩ ናይ ገለ ናይ ኤሌክትሪክ ኣብ ኣውሮጳ ከምኡ ከይገብሩ ይፈርሑ ኣለዉ። እንድሕር ሳይበር ኣታክ ናይ ኤሌክትሪክ ገይሮም ኤሌክትሪክ የብልናን ማለት እዩ። ሳይበር ኣታክ ናይ ባንክ እንድሕር ገይሮም ናብ ባንክ ወላ ሓደ ክትገብር ኣይትኽእልን ኢኻ። ገንዘብካ ክተውፅእ ኣይትኽእልን፣ ገንዘብ ክትእትው ኣይትኽእልን፣ ገንዘብ ክትሰድድ ኣይትኽእልን። ስለዚ እቲ ዝግበር ብእዋኑ ኩሉ ግዜ ክንገብሮ ክንፍትን ኣለና። እቲ ገንዘብ ዘድልየና ቀልጢፍና ክነውፅእ ኣለና። ኣብ ገዛና እኹል ክንሕዝ ኣለና። ናይ ኤሌክትሪክ ከዓኒ ከምኡ፣ ብዙሕ መጠንቀቕታ ኣሎ። ግን ኤክስትራ ቪድዮ ክሰርሓልኩም ዶ ገለ ይብል እየ። ሓቂ ሓይሽ፣ እቲ ቪድዮታት ብዙሕ ስለ ዘይረኣይ ክብድ ዝበለ እዩ። 10 ግዜ፣ ከምዚ ምናልባት ከዓ ኦልሬዲ ካልእ ቪድዮታት ኣሎ ብዛዕባ እዚ ኣርእስቲ ኣገዳሲ ይኮነን። ስለዚ እቲኦም ኩላትኩም እንታይ ዓይነት ቪድዮ ትደልዩ፣ እንታይ እንታይ ክትቀራረብ ትኽእል፣ ነናቱ ኣርእስቲ ኣለዎ እንዶ? ኤሌክትሪክ እንድሕር ወዲቑ እንታይ ክንገብር ኣለና? ካብ ገዛና ክንሃድም እንድሕር ደሊና እንታይ ክህልወና ኣለዎ? ዝተፈላለየ እዩ ዘሎ። ስለዚ እቲ ስኻትኩም ትደልይዎ ኣርእስቲ ኤክሳክትሊ ኣብ ታሕቲ ጸሓፉለይ። ሕቶታት ዘለኩም ከምኡ እንድሕር ብብዝሒ መጺኒ ክምልሰልኩም ይኽእል እየ ማለት እዩ። እምበር እቲ ሓሳባት ናይ ቪድዮ መዓት እዩ ኣብ ናተይ ዘሎ። ሶ ካልእ ኸዓ ኣገዳሲ እንታይ እዩ ኣብዚ እዋን እዚ እንታይ ምስ ኣማኸርኩኹም ብዘየገድስ ኣበይ ናይ ሃገር ከም ዘለና፣ ኣብ ገሊኡ ሃገር እኳ ጭራሽ ከምኡ ዘይሕሰብ እዩ፣ ኣብ ገሊኡ ግን ይህልው እዩ። ኣበይ እዩ ዝፍጸም እንታይ ግን ስለ ዘይንፈልጥ፣ እዚ ጉዳይ ከዓ ብዙሕ ኢኻ ትሰምዕ ዘለኻ። ክላእ ድሕሪ ክልተ ሰሙን ኩሉ ክውዳእ እዩ ይበሃል ገሊኡ። ገሊኡ ሰብ ከዓ ብውሕዱ ክልተ ወርሒ ኣሎ። እዚአን ክልተ ወርሒ ክሳብ ሰለስተ ወርሒ ከበድ ክኾና እየን ኣብ ሙሉእ ዓለም። ገሊኦም ከዓ ክሳብ ወርሒ 9 ይብሉ። ስለዚ ልክዕ ክንብሎ ንኽእል ኢና። ተስፋ ጥራይ ክንገብር፣ ቀልጢፉ ክውዳእ ጸሎት ከዓ ንግበር። ፕሊስ የሕዋተይ፣ ኩላትና እቲ ብሓባር ኩላትና ቀጻሊ ብዝከኣል መጠን ንሰላም ንጸሊ ክብል ይደሊ። ኩሉ ሰብ ኣብ መከራ ኣብ ሽግር ዘሎ መገዲ ዘሎ ከማን ብዙሓት ኣሕዋትና ኣለዉ ኣብ ዝኾነ ዘይከውን ሃገራት ካብዚ ኩሉ ሓዊ ኣትይዎ ዘሎ ንሳቶም ከዓ ብሰላም ያ ንሙሉእ ዓለም ንሰላም ብሓፂሩ፣ ኣብ ኩሉ ንኣሕዋትና ጥራይ ዘይኮነስ ንኩሉ ክትብሎ ትኽእል ኢኻ። ከቢድ ግዜ እዩ ዘሎ ኣብዚ እዋን እዚ። ስለዚ እቲ ክንገብሮ ንኽእል ክንገብሮ ዘለና ከዓ ክንገብር ኣለና። ኣስቤዛ ክግበሩ ፕሊዝ። ፍኒስትራ ናትኩም ለይቲ ብሕልፊ ቀጻሊ ዕፀውዎ ኢኹም። ቀትሪ እኳ ቀልጢፍካ ክትዓፅዎ ትኽእል ኢኻ እንድሕር መጠንቀቕታ መፂካ። ከምዚ ሎሚ፣ ሲሬን ኣላርም ነይሩ ኣብ ጀርመን እንድሕር ሰሚዕኹሞ እስከ ታሕቲ ጸሓፉለይ ኣበየናይ ከተማ ሰሚዕኹሞ። ኣብ ሄስን ነይሩ፣ ግን ኣብ ኩሉ ሄስን ድዩ ወይ ኣብ ገሊኡ ከተማ ድዩ ግን ርግፀኛ ኣይኮንኩን። ጸሓፉለይ። ሓንሳ ሓንሳ ኣብ ውሱን ከባቢ ጥራይ እዮም ዝገብርዎ። ኣብ ሲሬነ ከሰንብደና የብሉን። እንታይ ከዓ ኣሎ? ፕሮባ ኣላርም እዩ ዝበሃል። ናይ ይፍትንዎ ማለት እዩ። ፕሮባ ኣላርም ናይ ብሓቂ እንድሕር ኮይኑ ግን ከዓ ክተለልዮ ኣለካ። እንታይ ይብል ኣሎ ኢልካ ክተንብቦ ኣለካ ቀልጢፍካ። ገሊኡ ፍኒስትራኻ ዕፀው ይብል። ከምዚ ኣብ በዓል ባሕሬን ኣብ በዓል ኢራን ከዓ ብዓብኡ ኢራን እያ ተወፂዓ ብኸምኡ። እዚ ኩሉ ዘይቲ ከንድድዎ ከለዉ ሓደገኛ እዩ ኣሕዋተይ። ኣባና እኳ ዘይቲ ገለ የለን፣ ግን ኬሚካል ፋብሪካ ኣሎ። ኣብ ጥቓኻ ኣብታ ከተማኻ ኬሚካል ፋብሪክ እንድሕር በዓል BASF ድዩ በዓል ሆክስት እዚ ዓብዪ ፋብሪካ ዘሎ ድዩ ዝኾነ እንድሕር ከምኡ ገይሮም ራኬት ወይ ቦምብ ገይሮምሉ ቀልጢፍካ ፍኒስትራኻ ክትዓፅዎ ኣለካ። ስለዚ ዝበለፀ እንድሕር ኣብ ገዛ ዘየለኻ ከማን ፍኒስትራኻ ዓፂኻዮ እንድሕር ኬድካ እዩ። ፐርከ ስኖ እቲ ስሚ ኣብ ገዛኻ ክኣትው ኣብኡ ክተርፍ እዩ፣ ክተተንፍሶ ኢኻ። ንኣብነት እያ እዚኣ ብቐሊሉ ክነግረኩም ይደሊ፣ ኤክስትራ ቪድዮ ከይሰራሕኩ። ግን ዝኾነ ካልእ ሓበሬታታት ከዓ እስኻትኩም ትፈልጥዎ ትኾኑ ኢኹም። ኣብ ኩሉ ተዘርጊሑ ኣሎ። መንግስቲ ንባዕሉ ደብዳቤታት ይሰድድ ኣሎ ኣብ ክንደይ ሃገራት፣ ወይ እዚ ሜሴጅ ይሰድድ ኣሎ እንታይ እንታይ ክትገብር ከም ዘለካ። ስለዚ እንድሕር እኹል ኢንፎርሜሽን ኣለኩም ፅቡቕ፣ እንድሕር ዘይብልኩም ግን ሕቶ ሕቶት ኢኹም። ተቐራረቡ ከዓ ቀስ ኢልኩም ሎሚ ፅባሕ ከይበልና። ሶ እቲ ካልእ ከዓ፣ ሓንቲ ክብለኩም ዝደሊ ኣስቤዛ ከዓ ግበሩ። እንታይ ዓይነት ኣስቤዛ፣ ንበይኑ ከምፃልኩም ድሕር ደሊኹም ከምፃልኩም ይኽእል እየ፣ ወይ ኣብዚ ከማን ታሕቲ ኣብዚ ኮመንት እስኻትኩም እንታይ ክተማኽሩና ትኽእሉ ንኻልእ ሰብ ክተማኽሩ ደስ ይብለኒ ማለት እዩ። ኣነስ እዝን እዝን ገይረ ኣለኹ፣ እስኻትኩም ከዓ ከምዝን ከምዝን ግበሩ፣ ወይ ኣነ እዚ ሰሚዐ ኣለኹ ከምዚ ገዚአ ኣለኹ በሉ ኢኹም። ነንሕድሕድና ከምኡ ጌርና እዚ ከቢድ ግዜ ክንተሓጋገዝ ማለት እዩ። ካልእ ከዓኒ ሎሚ ቅነ ብብዝሒ ትስማዕ ዝነበረት፣ እዚ ኔታንያሁ ስኒ ነዊሕ ገይሩ ካብ ዘይስማዕ ኣብ ኤክስ ሕጂ ኣብ ዝቐረባ ግዜ ዝሰደዳ እንታይ እያ? መንእሰይ ናይ ኢራን ተባራበር፣ ህዝቢ ኢራን ተባራበር፣ ንሕና እቲ ስራሕ ዝዓበየ ስራሕ ንገብረልካ ኣለና፣ እስኻ ግን እቲ ዝተረፈ ወድኣዮ ይብል ኣሎ ማለት እዩ። ኔታንያሁ እዚ ፕሬዚደንት ናይ እስራኤል ማለት እዩ። እሱ ከዓኒ ኣብ ኤክስ ተሰሚዑ ኣሎ። ነቲ ህዝቢ ኣብ እስራኤል ዘሎ ካብ ርሑቕ የባራብሮ ኣሎ። ንመንግስቱ ክዕብልል ወይ ከውድቕ ማለት እዩ፣ ከውድቕ። እሱ ንባዕሉ ግን ኢራን ከዓኒ፣ ብኣንጻሩ ኣበይ ኣሎ ኔታንያሁ ደኣ ትብል ኣላ። ንሕና ሕጂ ቅድሚ ክልተ መዓልቲ እዚ ነይሩ፣ ኩሉ ናይ ኔታንያሁ ዝበሃል ኦፊስ ናቱ ድዩ ገዝኡ ድዩ ገለ ድዩ እቲ ዝንቀሳቐሰሉ ከባቢ ኩሉ ናብ መሬት ቀይርናዮ ኣለና ወይ ደብዲብናዮ ኣለና ኢሎም ተዛሪቦም ኣለዉ ማለት እዩ ኢራን። ስለዚ እምበርከስ ኣሎ ድዩ ብህይወቱ ኢሎም ከዓኒ ተዛሪቦም ኣለዉ፣ ግን ኣይተፈለጠን ኣሎ። እዚ ሕሜታ ድዩ ማለት ሩሞርስ ድዩ ሓቂ ድዩ ወይ ጭቡጥ ነገር ወላ ሓደ የለን። ብህይወቱ ክህሉ ይኽእል እዩ ወይ ተጎዲኡ ድዩ ወይ ድማኒ፣ የለን ድዩ ኣይትፈልጥን ኢኻ። ግን ከምኡ ዓይነት ከዓኒ ይብሉ ኣለዉ። ስለዚ ነቲ ህዝቢ ከማን ገሪምዎ ኣሎ። እዚ ኩሉ እንዳተፈጸመ ስለምንታይ ሱቕ ሱቕ ኢሉ ወፂኡ ኸኒ ዘይዛረብ? ኖርማል ከ ኣብ ከምዚ ጉዳይ እንታይ ኢኻ ትደሊ? እቲ ፕሬዚደንት ናትካ እቲ ሓላፊ ወፂኡ ብዛዕባ እቲ ጉዳይ ክዛረብ፣ ከመይ እንተገበርና፣ እንታይ እዩ ናትና ሓሳብ፣ እንታይ እዩ ገለ ኢሉ ክዛረብ። ተረዲኹምኒ? ኣብዚ እዋን እዚ ግን ወላ ሓደ ኣይፍጸምን እዩ ዘሎ። እዚ ግን ኣብ እስራኤል ጥራይ ኣይኮና ንሪኦ ዘለና፣ ኣብ ጀርመን ከማን ዝተመሳሰለ ጸገም ኣሎ። ናይዚ ዓዲ፣ ወፂኡ ብደንቢ ነቲ ህዝቢ እዝን እዝን ኢና ሓሳባትና ዝበለ የለን። እቲ ህዝቢ ከማን ከምኡ እንታይ እዩ እቲ ሓሳብ ሕጂ ናይዚ መንግስቲ? ብርግት እቲ ኣብ መንግስቲ ንባዕሉ ኣብ ጀርመን ተመቓቒሎም እዮም ዘለዉ። ገሊኦም ፓርታይ፣ እቲ ጉዳይ ኣይድግፎን እዮም፣ ገሊኦም ይድግፍዎ እዮም፣ ገሊኦም ከዓ ንእስራኤል ክንሕግዝ ኣለና ይብሉ። ስለዚ ጀርመን ድያ ካልኦት በዓል ፈረንሳ ከምኡ፣ በዓል ዓዲ እንግሊዝ ከምኡ ኣብ ታርገት ኣትየን ኣለዋ። በቲ ሓደ ወገን እንታይ ከዓ እቲ ፀገም ኣሎ ናይዚአን ሰለስተ ሃገራት ወይ ናይ ካልኦት ሃገራት ናይ ኤውሮጳ፣ በቲ ምስ ኣሜሪካ ወይ እስራኤል ናተን ርክብ ክስታይ ከበላሽዎ ኣይደልያን፣ በቲ ከዓኒ ግን ክትንከፋ ኣይደልያን። ተረዲኹምኒ? በቲ ኣብዚ ጉዳይ ኢድና ኣይነእቱን ኢና ይብላ፣ ግን በቲ ሓደ ሸነኽ ከዓኒ ኣሜሪካ ከም ድላያ ኣትያ ወፅያ ከዓኒ እቲ ሎጂስቲክ ናታ ድዩ፣ ኩሉ ኣካይዳ ካብ መሬተን ተካይዶላ ከም በዓል ራምሽታይን። ስለዚ በዓል ፑቲን ከማን ንጀርመን ብብዝሒ መጠንቀቕታ ይህብ ኣሎ። ብሕልፊ እቲኤን፣ ያ፣ ከም በዓል ራምሽታይን ድዩ እዚ ቪስባደን እቲኤን ኣሜሪካን ቤስ ዘለዋ ካልኦት ከተማታት ከማን፣ ብጠቕላላ ንጀርመን ፑቲን ከማን ድሕር ኣይበለን፣ የጠንቅቕ ኣሎ። ኢዱ ካብዚ ጉዳይ ጭራሽ ወይ ክወፅሎም ወይ ድማኒ ኣብ ታርገት ክኣትዉ እዮም። እሱ ከማን ቀዳመይቲ ታርገት ንጀርመን እዩ ክሕዛ ዝደሊ ዘሎ። ብርከ ሓቂ ሓይሽ፣ ያ፣ ብዙሕ ኣብቲ ናይ ኡክራይን ከዓ ስለ ታራ ዝፃወቱ ዘለዉ ክትብሎ ትኽእል ኢኻ። እቲ ህዝቢ ንባዕሉ ግን ጨሪሹ ኣይድግፎን እዩ፣ ኣይደልዮን እዩ እቲ መንግስቲ ናቱ ኣብ ከምኡ ጉዳይ ክኣቱ። እዚ ከዓ ኣገዳሲ እዩ ንዓና። ብኸምኡ ከዓ ናብቲኦም ኣብ ጎኣድነተ እንተንፅሕፍ ኩላትና በብሸነኽና እዚ ውግእ እዚ ጠጠው ይበል፣ ኩላትና ከምኡ ንፅሓፍ ኣሕዋተይ። እዚ ኸማን ኣብዛ ሃገር ካብ ዘለና ንዓና ኸማን ይምልከተና እዩ። ከምቲ ናይ በዓል ደቂ ግብፂ ኣሕዋትና ኣብ ግብፂ ዘለዉ ዝበልና ከምኡ ኣብኣ ቪድዮ ሰሪሐልኩም ኣለኹ። ከምኡ ልክዕ፣ ካልእ ደብዳቤ እዚ ውግእ ጠጠው ኣብልዎ ፕሊስ ኢልኩም ኩላትና ክንፅሕፍ ኣገዳሲ እዩ። ምፍታን ፅቡቅ እዩ፣ ብርከ ኣብቲ ዓዲ ካብ ዘለና። ስለዚ፣ እሱ ጥራይ ዘይኮነ ከዓ እቲ ምፍጣጥ ከዓ በዚሑ። ተረዲኹምኒ? ንኣብነት፣ እዚኣ ኸማን ኣገዳሲት፣ 10 ቪድዮ ምስራሕ እንደ ፀሊአ እዚኣ ከዓ ክነግረኩም። ኣብ ሊባኖን ዝተፈፀመ ከዓ ክነግረኩም። ቅድሚ ቁርብ መዓልቲ እዩ ነይሩ። እዚ ኸማን ንብዙሓት ዘሰንበደ ፕሮቮኬሽን ማለት ስኒ ድሮ እቲ ጉዳይ ከቢዱ ከሎስ መሊሶም የካብድዎ ኣለዉ። እዚ ከዓ እንታይ እዩ እንድሕር ኢልና ኣብ ሊባኖን ናይ ቀደም ቀደም ዓቢ ላይብረሪ ናይ ራሽያውያን ናይ ከምዚ ናይ ባህላዊ ያ ክስታይ ፅቡቅ ገዛ ከምዚ ቪላ ዓይነት ናይ ቀደም ላይብረሪ ኣብኡ ቡን ክትሰቲ ትኽእል፣ ኣብኡ ክስታይ ዓቢ ፅቡቅ ቦታ ናይ ራሽያውያን እዩ ብሓፂሩ። መራኸቢ ኩሉ ህዝቢ ዝነበረ ኣብ ቤይሩት ያ፣ ፍልይቲ ቦታ፣ ዝኾነት ናይ ሂስቶሪክ ናይ ቀደም እዩ፣ ዝነበረት ኣሜሪካ፣ ኖ፣ እስራኤል፣ ደብዲቦማ ኣብ ቤይሩት። እዚ ከዓ ራሽያውያን ከም ሓደ መሊሱ ፕሮቮኬሽን ከምዚ ያ ክሕርቅዎም ዝደለዩ ኮይኑ ተረዲእዎም ኣሎ። ነዚ ከዓ መልሲ ክህልወና እዩ። እዚ ጉዳይ እዚ፣ ቀሊል ኣይኮነን ዝገበርዎ። እዚ ኣገዛ እዚኣ ስኒ ካብ ቀደማ እዚ ኩሉ ውግእ ዝሓለፈት ኮነ ኢሎም ዝገበርዎ እዩ ኢላ ራሽያ ኸማን ኣብ ከምዚ መሊሱ ይሕሪቕዋ ኣሎ። ብርከ እስራኤል እንታይ እያ ደልያ ዘላ? ኣብ ጎኒ ኢራን ክትከውን ኣይደለየታን ኣላ። ብኸምኡ እዩ እዚ ጉዳይ። ስለዚ ከም ኣብ ታርገት እትያታ ማለት እዩ። ከምኡ ክትርድኦ ትኽእል ኢኻ። ኣጋጣሚ ጥራይ ስኒ ኣይኮነን ባህሊት እያ ራሽያ ማለት እዩ። ስለዚ፣ እዚ ንባዕሉ ትርእይዎ ኣለኹም። ኣብ ክንዲ ዝዝሕል መሊሶም እቲ ነገር የጋፍሕዎ ኣለዉ። ኣብ ክንዲ ምሽ ኣለኩም፣ ያ፣ እዚ ሕጂስ ኣድላይ ነበረን ብሓፂሩ ያ፣ ምሽቶ? ሶ ኩሉ ኣድላይ ኣይኮነን ብሓፂሩ እንድሕር ሓሲብካሉ። እዚ ኩሉ ዝካየድ ዘሎ ኩላትና ክንከስር ኢና። ኣብዚ ዘለናዮ ሃገር ብዘየገድስ ኤሽያ ዲኻ ዘለኻ፣ ኣፍሪቃ ዲኻ ዘለኻ፣ ኣውሮጳ ዲኻ ዘለኻ፣ ንኩላትና ክሳር እዩ። ብዓቢኡ ግን፣ ብዓቢኡ መን እዩ ዝጉዳእ ዘሎ? እቲ ህዝቢ ኣብቲ ሃገር ዘሎ መሳኪን። ስለዚ እዚ ኣብ እስራኤል ድዩ፣ ኣብ በዓል ዓዲ ዓረብ ድዩ፣ እቲ ታራ ሰብ፣ ኩሉ ሰብ ኣብ ፍርሓትን ኣብ ስቃይን ኣሎ ማለት እዩ። ውግእ ማለት ክሳራ ማለት እዩ ብሓፂሩ። ማንም ሰብ ኣይስዕርን እዩ። ካብ ኩሉ ከዓ ክልቲኦም ሸነኽ ሓየልቲ ስለ ዝኾኑ፣ ሓያላት ስለ ዝኾኑ፣ ሶሪ፣ ሓያላት፣ ከቢድ እዩ። ንመኣስ እዩ ክውዳእ ክትብሎ ከማን ቀሊል ኣይኮነን። ግን ሓደ ቁሩብ ተስፋ ገይሩሎም ዘሎ በዓል እቲ ዘይቲ ዘለዎም ድዩ፣ እቲ ኩሉ እቲ ኢኮኖሚክሊ፣ ፕሬሸር ኣለዎም፣ ውሱን ጥራይ ዘለዎም። እቲ መሳርያ ውሱን እዩ፣ ገንዘብ ባጀት ውሱን እዩ ዘለዎም። ልዕሊ ናቶም ባጀት እዮም ከማን ድሮ ዝሰርሑ ዘለዉ። እዚ ከዓ ክሳብ መዓስ ክትክእሉ እያ ኣሜሪካ? እስራኤል ከምኡ እቲ ማለት መሳርያስ ውሱን እዩ ዘለዎም። ከምኡ ከዓ ኣብ በዓል ኩቨይት፣ ዱባይ ገለስኒ እቲ ዘይቲ ውሱን ሰሙናት እዩ ጥራይ እዩ፣ እቲ ፕሮዲውስ ዝኾነ ዘይቲ ውሱን ሰሙናት ጥራይ ዝኣኽሎም ይበሃል ኣሎ። ስለዚ ባዕሉ እንድሕር ወላ ሓደ ዘይብሎም መንቀሳቐሲ መቃለሲ ባዕሉ ጠጠው ክብል ይኸውን እዩ ከዓ ይበሃል ኣሎ። ማለት ብሰንኪ እቲ ምውድኡ ግን ልክዕ ክትብሎ ይትኽእል ኢኻ። እቲ ጸቕጢ ግን ብኩሉ ሸነኽ ኣሎ። ፕርከ እቲ ህዝቢ ናይ ኣሜሪካ ከማን ሱቕ ኣይብልን እዩ ዘሎ። ተረዲኹምኒ? ጎኒ ብጎኒ ኢራን ከዓ እንታይ ትገብር ኣላ? እሳ ብኢንቴሊጀንስ እንድያ እቲ ጉዳይ ክትፈትሖ ትፍትን ዘላ። እሳ ከዓ ብዝያዳ ዝያዳ ሃገራት ኣብ ናታ ጎኒ ክትስሕብ ደልያ ኣላ። ሕጂ ንኣብነት እዚ ጽርግያ ስትራስ ፎን ሁሙስ፣ እዚ መሬት፣ እዚ ባሕሪ ናይ ሁሙስ ተዓጽዩ ይበሃል። ኩሉ ተዓጽዩ ይበሃል 10 ግዜ። ግን እንድሕር ደሊኹም መታን ክትኣምኑኒ ኣፕሊኬሽን ኣላ፣ ቬስል ፋይንዳ ትበሃል። ኣብኡ ክትርእይዎ ትኽእሉ ኢኹም። ገና ክፉት እዩ ዘሎ፣ ገና ክፉት እዩ ዘሎ። ክፉት እዩ ዘሎ ክንብል ከለና ግን ንውሱን ሃገራት ጥራይ ክፉት። ውሱን ሃገራት ክንብል ከለና ከዓ እቲአን ኣብ ጎኒ ኢራን ዘለዋ፣ ከምኡ ኢላ ከማን ኢራን ሕጂ፣ ኢራን እንታይ ኢላ? በሉ እቲኦም ኣብ ጎነይ ዘለኹም ጽርግያ ክትጥቀምሉ ትኽእሉ ኢኹም፣ ኣብ ጎነይ ዘየለኹም ከዓ ባዕለይ ክድብድበኩም እዩ ዓይነት ከምኡ መልእኽቲ ሓዲጋ። እንድሕር ደሊኹም ቬስል ፋይንዳ ኣፕሊኬሽን ረኣይዎ። መዓት ክስታየን ዘለዋ፣ መርከብ እየን ዘለዋ። V not W፣ ብV እያ ትፅሓፍ፣ ወይ ድማ ኣብ ጀርመን V ንብሎ፣ ዳብል S፣ ቬስል ፋይንዳ ኣፕሊኬሽን። ኣብኡ ሽዑ ሽትራስ ኩለን መርከብ ኣብ ሙሉእ ዓለም ዝንቀሳቐሳ ዘለዋ ክትረኽበን ትኽእል ኢኻ። ምናልባት ኣብ ናይ ኣየር ከምኡ ኣፕሊኬሽን ካልእ ኣላ፣ እሳ ትፈልጥዋ ትኾኑ። እዚኣ ግን ናይ ባሕሪ ኣብ ኩሉ ሃገር ኣብ ባሕርታት ዘለዋ መርከብ ኣብ ሙሉእ ዓለም ክትርእየን ትኽእል ኢኻ ማለት እዩ። ሕጂ ኣብኡ ከዓ ብዙሓት ኣለዋ ክትብሎ ትኽእል ኢኻ። ብኸምኡ ከዓ ቁሩብ ተስፋ ኣለና። እቲ ናይ ዘይቲ ወይ ናይ ዝኾነ ኤነርጂ ድዩ ናይ ካልእ ኣቑሑት ከማን ማራ ኣጸቢቑ ከይከብር እዚኣ ቁሩብ ተስፋ ትህበኒ። ብርከ ኣብቲ ሚድያ ብዙሕ ኣይትሰምዖን ኢኻ ገና ክፉት ምዃኑ። ኩሉ ሰብ በቃ ተዓጽዩ ኩሉ ክኸብር እዩ ገለ ዝብል። ክኸብር እንድዩ ምኽባር በቲ ኢንፍሌሽን ካልእ ምኽንያታት ከማን ኣሎ እንዶ ምኽባር ናይ ጽርግያ ጉዳይ ጥራይ ኣይኮነን። እቲ ገንዘብ ንባዕሉ ክወድቕ እዩ ከምቲ ኣብቲ ክንደይ ቪድዮ ዝበልኩኹም። ግን ቁሩብ ተስፋ ይህበካ፣ ከምቲ ዝመሰለና ኣይኮነን። ኣብኣ ከዓ ቁሩብ ተስፋ ኣላትና ክብለኩም ይደሊ። ስለዚ ኣይ ሆፕ ብሓፂሩ እዚ ጉዳይ ክዕፆ። ከምኡ እቲ ምቅርራብ ክንብል ከለና ከዓ እዚ ናይ ባንክ ሲስተም ቪድዮታት መዓት ሰሪሐ ኣለኹ። እሱ ረኣይዎ ኣሕዋተይ፣ ናይ ወርቅን ብሩርን ረኣይዎ። እሱ ጥራይ ዘይኮነ ከማን፣ ናይ ግድን ወርቅን ብሩርን ጥራይ ግበሩ ማለት ኣይኮነን። ኩሉ ግዜ ኣነ ባላንስ ኣካይዳ እዩ ኣገዳሲ። ስቶክ ማርኬት ድዩ ሕጂ ቢትኮይን ሕጂ ትበዝሕ ኣላ። ንሕራ ዝተብሂልኩምላ ወዲቓ ወዲቓ ዝነበረት ኣብቲ ግዜ እቲ ፅቡቕ ነይሩ ክትገዝእ፣ ሕጂ ከዓ ናብ ላዕሊ ትኸይድ ኣላ። ይገርመኩም፣ ገና ከማን ፅቡቕ ክትከይድ እያ ይበሃል ኣሎ። ግን ኩሉ ግዜ ኣብ በዓል ከምኡ ሃይ ሪስክ ስለ ዝኾነ እቲ ዘየድልየካ ገንዘብ ጥራይ ኢኻ ትገብሮ። ኩሉ ኣብ ሓደ ትግበሮ። ሩል ናምበር 1። ካልኣይቲ ከዓኒ በብቁሩብ እንድሕር ኣብ ቆቁሩብ ኣብ ኩሉ ጌርካ ሞር ሴፍቲ፣ ሞ ጋራንቲ ኣለካ፣ ዝያዳ ብሉፅ እዩ ማለት እዩ፣ ከይትኸስር ማለት እዩ ክትብሎ ትኽእል ኢኻ። ብሓፈሻዊ ከምቲ ኣብቲ ካልእ ቪድዮ ዝበልክዎ ኣነ ብብዝሒ ቅድሚ ሕጂ ስለ ተሓቱኒ ዝነበርኩ ንብዙሓት ሰባት ከዓ በብሓደ ነዊሕ ተዛሪበ እየ፣ ኣማኺረ እየ ክትብሎ ትኽእል ኢኻ። እንድሕር እስኻ ሕጂ ንኣብነት ኣይናይ ዓይነት ወርቂ፣ ኣይናይ ዓይነት ብሩር፣ እንታይ ክገብሮ ገንዘበይ፣ ከመይ ይሓይሽ ትብል እንድሕር ኮይንካ ክትሓተኒ ትኽእል ኢኻ። ከምኡ ከዓ ግዜ ናተይ ግን ቡክ ትገብር። ከምኡ ክብለኩም ከለኹ ግን ናይ ፋይናንሻል ኮንሳልቴሽን ኣይኮነን ክብል ኣለኒ። ኣነ ዝገብሮ ግን ክነግረካ ብዘይ ፀገም ደስ ይብለኒ ማለት እዩ። እዚ ከዓ እቲ ብሉፅ ዝብሎ ወይ ድማ እቲ ኣነ ዝተዓወትኩሉ ክነግረካ፣ ወይ እንታይ እንተገበርካ ሕጂ ንኣብነት ኣብዚ ብሩርን ወርቅን ኣብቲ ናተይ ዴፖ ክትኣቱ እንድሕር ደሊኻ መርሓባ፣ እሱ ከማን ከረዳእካ ደስ ይብለኒ። እንድሕር ኖኖ ኣነስ ክንድኡ የብለይን ግን ከምዚ ኣብ ገዛይ ዘቐምጦ ድዩ ኣብ ገለ ክገብሮ ድዩ ንደቀይ ክገዝኣሎም ዝደሊ ግን ክቐምጥ ይደሊ እንድሕር ትብል ኮንካ ከዓ ዌልካም። ከምኡ እንድሕር ጌርካ ሕጂ ከዓ ኣገዳሲ እዩ ኣሕዋተይ። እዚ ባንክ ሲስተም ከም ቀደሞ የለን። ኣብ ክንደይ ቪድዮ ግን ገሊፀዮ፣ መመሊሰ ክደግመልኩም ኣይደሊን እየ። ምፍርራሕ ክመስለኩም የብሎን። ሞር ኮንሽስ ኮይና ክንቀራረብ ግን ኣገዳሲ እዩ ክብል ይደሊ። ስለዚ ቆፀራ እንድሕር ደሊኻ ዌልካም ክብለካ ይደሊ። ተራኸበኒ ኢኻ። ኖ ኖ፣ በቲ ናትክ ቪድዮ ኩሉ ክረኽቦ እየ እንድሕር ኢልካ ከማን ዌልካም፣ ብርከ ኩሉ ኣብ ቪድዮ ኣሎ። ኣብኡ እሱ ርኢኻ ከማን ክትብገስ ትኽእል ኢኻ። ብሕልፊ እቲ ናይ ወርቅን ብሩርን፣ እዚ ናይ ስቶክ ማርኬት ናይ ቢትኮይን ድዩ ወላ ሓደ ይምፃኹን፣ ግን ናይ እዚ ወርቅን ብሩርን ሞር ኣለኩም ኣብኡ ማለት እዩ። Thank you። ሰሰናይ ትምንየልኩም። I hope እዚ ኩሉ ዘምፃልኩም ዘለኹ ክጠቕመኩም። ናትኩም ሓሳብ ከዓ ኣብ ታሕቲ ሕደጉለይ፣ ናይዚ ብዙሕ ነጥብታት ዝተዛረብኩሉ ክብለኩም ይደሊ። ክሳብ ቀጻሊ ሰሰናይ ትምንየልኩም። ባይ።